ከመይ ትኾኑ ናይዚ መደብ ተኸታተልቲ? ሎመዓልቲ ኸኣ ንዓለምና ዝሰንበደ፣ ዕለት 12 2015 ንለንደን ትብገስ ዝነበረት ነፋሪት ድሕሪ ቁሩብ ምብጋሳ፣ ሓደጋ ከም ዘጓነፋ፣ እቲኦም ኣብታ ነፋሪት ዝነበሩ 242 ተሳፈርቲ ኸኣ፣ ሓደ ካብዚኦም ብህይወት ከም ዝደሓነ፣ እቶም ካልኦት 241 ግን ህይወቶም ከም ዝሰኣኑ እዩ ዝነግረና ዘሎ። ካብዚኦም 230 እቲኦም ተጓዓዝቲ ዝነበሩ ወይ ድማ እቶም 12 ሰባት ከኣ ናይታ ነፋሪት ሰራሕተኛ ከም ዝነበሩ እዩ ዝነግረና ዘሎ። እዚ ወዲ 40 ዓመት ናይ ብሪቲሽ ዜግነት ዘለዎ መንእሰይ ኣብቲ 11A ወይ ድማ ኣብቲ ናይ ኢመርጀንሲ ኤግዚት ኮፍ ኢሉ ከም ዝነበረ እቲኦም ጋዜጠኛታት ክሓትዎ ከለዉ ኸኣ፣ ዋላ ሓንቲ እቲ ድምፂ ጥራሕ ተሰሚዑ ነይሩ እምበር እቲ ኩነታት ኣዝዩ ቅልጡፍ እዩ ነይሩ። ዋላ ሓንቲ ክርዳእኒ ኣይከኣለን። ሓወይ ግን ኣብኡ እታ ነፋሪት ሰቒሉ ነይሩ እሞ፣ ደሃይ ናይ ሓወይ ሃቡኒ እዩ ድብል ዘሎ። እቲኣ ነፋሪት ኣብቲ ዝወደቐለትሉ፣ ዝዓለበትሉ ወይ ድማ እቲ ገለ ሰከንድታት ተበጊሳ ንላዕሊ ሽዱሽተ፣ ቁሩብ ምስ ተበገሰት እቲ ፓይሎት፣ ዝኾነ ነገር ጉድለት ከም ተረድኦ ወይ ድማ ንላዕሊ ትብገስ ነይራ እሞ ንታሕቲ ቀስ ገይሩ ከውርዳ ከም ዝፈተነ እዮም ዝነግሩ ዘለዉ። እታ ነፋሪት ከምዛ ትርእይዋ ዘለኹም ንላዕሊ ተበጊሳ እሞ መሊሳ ኸኣ ንታሕቲ እያ ቀስ እንዳበለት ከይዳ። ኣብቲ ታሕቲ ቀስ እንዳበለት ከም ዝዓለበት ኮይኑ ትርዳእካ እሞ፣ ትረአ እሞ ኣብ መወዳእቱ እቲኣ ምስ ዓለበት ግን እንታይ እዩ? በቃ ከምዚ ኣዝዩ ተፈንጃሪ ነገር ከም ዘለዎ ነገር ብሓንሳእ ቧዕ ክብል ትኽእሉ። እቲ ትክን እቲ ክስታይን ከኣ እቲ ኤርያ ዝነበሮ ከኣ ኣዝዩ ብትክን ብባርዕን ኣብኡ ከሎ እዩ፣ ተቢሉ ማለት እዩ። እቲኣ እቲ ዘሕዝን ነገር ከኣ እታ ነፋሪት ዝዓለበትሉ ቦታ፣ BJ ሜዲካል ኮሌጅ እዩ ነይሩ። ካብቲኦም ኣብቲ ኮሌጅ ወይ ድማ ኣብቲ ሜዲካል ኮሌጅ ዝነበሩ መንእሰያት ወይ ድማ እቲኦም ቪዚተራት ወይ ከዓ ናይቶም ሰራሕተኛ ናይተን ኮሌጅ 28 ሰባት ከዓ ኣብቲ ግራውንድ ዝነበሩ ወይ ድማ ተጓዓዝቲ ዘይኮኑ ወይ ኣብቲ ተምሃሮ ዝነበሩ ድማ 28 ሰባት ህይወቶም ስኢኖም። 60 ከዓ ካብቲኦም ኣብቲ ቤት ትምህርቲ ዝነበሩ ብኸቢድ ተጎዲኦም ኣብ ሕክምና ከም ዝኣተዉ እዩ ዝንገር ዘሎ። እቲኦም ኣብታ ነፋሪት ዝነበሩ ክሳብ ሕጂ ንወለዶም ክሳብ ሕጂ መርድእ ወይ ድማ ናይ ሞት ክስታይ ክወሃቦም ኣይከኣለን። ነቲ እንታይ እዮም ዝገብሩ ዘለዉ? ሕጂ DNA ይገብሩ ኣለዉ እሞ DNA ጌርና ምስ ወዳእና ነቲ ሞት ወይ ድማ ኮንፈርም ክንገብሮ ኢና ኢሎም እዮም ነቲ ህንድያን መንግስቲ ዓጽይዎ ዘሎ። ስጋብ ሕጂ ግን እታ ነፋሪት እንታይ እዩ ከምዚ ገሩ ኣብ ገለ ሰከንድታት እሞ ኸዓ ተበጊሳ ገለ ሰከንድታት ከይገበረት ከምዚ ገሩ ከውድቓ ዝኸኣለ ነቲ ሓደጋ ኣብ ከምዚ ደረጃ ከብጽሖ ዝኸኣለ ስጋብ ሕጂ ኣብ ኢንቨስቲጌሽን ኣሎ ማለት እዩ። ነቲ ሳርቫይቭ ዝገበረ ወይ ድማ እቲ መንእሰይ ግን እቲ ናይ ኣምላኽ ነገር እዩ ማለት እዩ። ካብዞም ኩሎም ተሳፈርቲ ዝነበሩ፣ ካብዞም ኩሎም 242 ዝነበሩ ተሳፈርቲ ንበይኑ እዩ ክስታይ ኮይኑ። እቲ ዋላ ክትሪኦ ከለኻ እውን ኣብቲ ቪድዮ ኢሜጅ ገለ ምንታት እቲ ሕጂ ኮፒራይት ገለ መለ ስለ ዘለዎ እምበር፣ ኣብታ ነፋሪት ዝነበረ እውን ኣይመስለካን እዩ። ኣብዚ ገጹ፣ ኣብዚ ገለ ሕክምና እዩ ዘሎ። ስቲል ግን፣ ኣብቲ ኢሜጅ ክንሪኦ ከለና ዎክ ክገብር ከሎ ወይ ድማ ክሓትዎ ከለዉ ይረአ እዩ። እቶም ካልኦት ምሻሎ እቲ ግቡእ ክስታዮም ኣብቲ ኢሜጅ ከምጽዎ ከለዉ፣ ከርእይዎ ከለዉ ብዙሕ ክስታይ ኣይረአን እዩ ነይሩ። እዚ ናይዚ መንእሰይ ግን ብጣዕሚ እቲ ናይ ኣምላኽ ነገር ዘገርም ነገር እዩ። እዚ መንእሰይ ሕጂ ኣብ ሕክምና ኣሎ፣ ግን፣ እቲኦም ተመራመርቲ እንታይ እዮም ዝብሉ? እዚ መንእሰይ እዚ ናይ ሓንጎል ጸገም ክገብር ተኽእሎታት ኣሎ እዮም ዝብሉ ዘለዉ። ምኽንያቱ እንታይ እዩ? ኣብቲ ዝኾነ ሰብ እንድሕር ካብ ብዙሕ ሰብ ሓደጋ እንድሕር ተሪፉ፣ ንምንታይ ኣነ ተሪፈ ኢሉ እቲ ናይ ሓንጎሉ ወይ ድማ ስንባደ፣ እቲ ዝረኣዮ ነገር፣ እቲ ዝረኣዮ ሬሳታት፣ እቲ ዝረኣዮ ዝነበረ፣ እቶም ዝነበሩ ምስኦም ስለ ዝረኣይዎ ለይቲ ለይቲ ወይ ድማ ገለ መብዛሕትኡ ጽቡቕ ላይፍ ኣይሕልፉን እዮም ወይ ድማ ናይ ሓንጎል ጸገም ከም ዝገብሩ እዩ ዝነግረና ዘሎ። ሰናይ ነዚ ቻነል እዚ ብምክትታልኩም እዚ ብጣዕሚ እየ ደመስግን። ካብ ጽንሕ ኢለ ድማ ጠቓሚ ዝበለ ንህይወትና ጠቓሚ ዝኾነ ከምዚ ዜና እዚ ኣሰንባዲ ዘይኮነ ንህይወትና ጠቓሚ ዝኾነ መደብ ሒዘልኩም ክመጽእ እየ። ክሳብ ሽዑ ግን ሰናይ ሰናዩ።